መልእኽቲ ጳውሎስ ናብ ሰብ ፊልጲ ሳልሳይ ምዕራፍ። ኣብ እምነት ዝተመስረተ ጽድቂ። ቁጽሪ 1። ብዝተረፈ ኣሕዋተየ፣ ብጐይታ ባህ ይበልኩም። እዚ መሊሰ ንምጽሓፉ ንኣይ ጭንቂ ነገር ኣይኮነን፣ ንኣኻትኩም ግና ንጽንዓትኩም እዩ። ካብ ኣኽላባት ተጠንቀቑ፣ ካብ እኩያት ዓየይቲ ተጠንቀቑ፣ ካብ ምቁርራጽ ተጠንቀቑ። ንሕና ንኣምላኽ ብመንፈስ እነገልግሎ፣ ብየሱስ ክርስቶስ ተመኪሕና እውን ብስጋ ዘይንእመን ግዝረት ንሕና ኢና። ብስጋ እኳ ዝእመነሉ ዘለኒ ክነሰይ፣ ንሓደ ካልእ ብስጋ ዝእመነሉ ዘሎ እንተመሰሎ፣ ኣነ ግዳ ዝበለጸ ኣሎኒ። ኣነ ብሳምነይቲ መዓልቲ እተገዘርኩ፣ ካብ ዓሌት እስራኤል ካብ ነገድ ብንያም፣ እብራዊ ካብ እብራውያን፣ ብሕጊ ፈሪሳዊ፣ ብቕንኣት ሰጓጉ ማሕበር፣ ብጽድቂ ሕጊ እውን መንቅብ ዘይብለይ እየ። እዚ ንኣይ ረብሓ ዝነበረ ግና፣ ስለ ክርስቶስ ኢለ ከም ወጽዓ ቈጸርክዎ። ኣየን እሞ፣ ብእምነት ክርስቶስ እቲ ብእምነት ካብ ኣምላኽ ዝርከብ ጽድቂ እምበር፣ እቲ ብሕጊ ዝመጽእ ጽድቀይ ሒዘ ኣይኮንኩን። ንክርስቶስ ምእንቲ ክረብሕ፣ ብእኡ እውን ክርከብ፣ ብሓቂ ስለቲ ብሉጽ ፍልጠት ክርስቶስ የሱስ ጐይታይ ኢለ ሲሊኡ፣ እዚ ኩሉ እተወጻዕኩ፣ ኩሉ ከም ወጽዓ እቖጽሮ፣ ከም ጓሓፍ እቖጽሮ ኣለኹ። ብዝኾነ ኾይኑ ናብ ትንሳኤ ሙታት እንተ ኣርከብኩ ኢለ ብሞቱ እናመሰልክዎ፣ ንእኡን ሓይሊ ትንሳኤኡን ሕብረት መከራኡን ምእንቲ ክፈልጥ፣ ኩሉ ከም ወጽዓ እቖጽሮ ኣለኹ። ናብ ዓስቢ ዓወት ምጉያይ። ቁጽሪ 12። ኣነ ነቲ ንእኡ ክኸውን ብክርስቶስ የሱስ እተረኸብኩ ምእንቲ ክረኽቦ ንቕድሚት እደፍእ ኣለኹ እምበር፣ ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን። ኣሕዋተየ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ፣ ነቲ ኣብ ቅድመይ ዘሎ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ ብክርስቶስ የሱስ እጎይ ኣለኹ። ቁጽሪ 15። እምበኣርሲ ፍጹማት ዘበልና ኩልና እዚ ንሕሰብ። ብገለ ነገር ሓሳብኩም ንበይኑ እንተ ኾይኑ ድማ ንእኡ እውን ኣምላኽ ክገልጸልኩም እዩ። እዚ ጥራይ በቲ ዝበጻሕናዮ መጠን ብሓደ መገዲ ንመላለስ። ቁጽሪ 17። ኣሕዋተየ፣ ንኣይ ምሰሉ፣ ከምቲ ንሕና ኣርኣያ ዝኾንናኩም፣ ኣብቶም ከምኡ ኢሎም ዝመላለሱ ኣስተብህሉ። ከምቲ ብዛዕባኦም ብዙሕ ሳዕ ዝበልኩኹም፣ ሕጂ እውን እናበኸኹ እብል ኣለኹ። ብዙሓትሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእታኦም ጥፍኣት እዩ። ኣምላኾም ከብዶም እዩ፣ ክብረቶም እውን ኣብ ነውሮም እዩ። ሓሳቦም ከኣ ናይ ምድሪ እዩ። ንሕና ግና ሃገርና ኣብ ሰማያት እያ፣ ካብኣ እውን መድሓኒ ንሱ ጐይታና የሱስ ክርስቶስ ንጽበ ኣሎና። ንሱ በቲ ንኹሉ ክመልከሉ ዝከኣሎ ሓይሊ፣ ነቲ ክቡር ስጋኡ ምእንቲ ክመስል፣ ነዚ ናይ ውርደት ስጋና ክልውጦ እዩ።